ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ረቡዕ 17 ግንቦት ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ምስ ሰብ ስልጣን ቻይናን ዴሳዊ ሰልፊ ቻይናን ርክባት ኣካይዱ። ጽዋእ ህያብ ናጽነት ናይ ዞባ ጋሽ ባርካ ዑደታ ብንኡስ ዞባታት ድገ፣ ከርከበትን ሰልዓን ዛዚማ። ኣብ ዞባ ደቡብ ብዑደት ጽዋእ ህያብ ናጽነት ዝጀመረ መደባት ጽምብል ናጽነት ብውዕውዕ መንፈስ ይቕጽል ኣሎ። ሰራዊት ቻይና ናይ ምንጻል ፈተነ ደሴት ታይዋን ንምብርዓን ዓቕሚ ከም ዘለዎ ሚኒስትሪ ምክልኻል ቻይና ኣጠንቂቑ። ሩስያ ኣብ ዩክሬን ብዘካየደቶ መጥቃዕቲ ሚሳይል ኣሜሪካ ዝለኣኸቶ ስርዓተ መከላኸሊ ሚሳይል ከም ዘዕነወት ኣፍሊጣ። ሰደድ ነዳዲ ሩስያ ድሕሪ ምውላዕ ኲናት ዩክሬን መሊሱ ከም ዝወሰኸ ጸብጻባት ኣህጉራዊ ወኪል ጸዓት ሓቢሮም። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ኣብ ቻይና ዝገብሮ ዘሎ ዑደት ብምቕጻል ሎሚ ምስ ሰበ ስልጣን ኣውራጃ ሲሽህዋን ተራኺቡ ኣብ ክልተኣዊ ልምዓታዊ ምትሕግጋዝ ዘተኮረ ዘተ ኣካይዱ። ልኡኽ ሚኒስትሪ ዜና ተዓገስ ፍረዝጊ ንዝለኣኾ ጸብጻብ ሻም ተወልደ። ብዕድመ ፕሬዚደንት ሺ ጂንፒንግ ኣብ ህዝባዊት ሪፐብሊክ ቻይና ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ምስ ላዕለዎት ሰብ መዚ እታ ሃገር ዝጀመሮ ርክባት ብምቕጻል ሎሚ ኣብ ሰዓታት ድሕሪ ቀትሪ ናብ ከተማ ቸንዱ ብምጉዓዝ ምስ ዋና ጸሓፊ ዴሳዊ ሰልፊ ኣውራጃ ሲሽዋን ዋንግ ሺያሁይ ከምኡውን ምስ ኣመሓዳሪ እታ ኣውራጃ ህዋንግ ኪያንግ ተራኺቡ ዘትዩ። ኣብቲ ርክብ ሚስተር ዋንግ ሺያሁይ ብስም ዴሳዊ ሰልፊ ኣውራጃ ሲሽዋን ንፕሬዚደንት ኢሳያስ እንቋዕ ብደሓን መጻእካ ድሕሪ ምባል፣ ኣብ ቻይና ዝገብሮ ዘሎ ዑደትን ምስ ፕሬዚደንት ሺ ጂንፒንግ ዝገበሮ ዓሚቕ ዘተን ንታሪኻዊ ዝምድናታት ኤርትራን ቻይናን ዘደልድልን ዘማዕብልን ምዃኑ ኣብሪሁ። ኣብ ጉዳይ ደሴት ታይዋንን ሆንግ ኮንግን ደገፍካን ስክፍታኻን ምግላጽካ ነመስግን ዝበለ ሚስተር ዋንግ፣ ኣብ ሱዳን ዕጥቃዊ ግጭት ድሕሪ ምኽሳቱ ዜጋታት ቻይና ብመገዲ ኤርትራ ብሰላም ምውጽኦም ንህዝብን መንግስትን ኤርትራ ምስጋና ኣቕሪቡ። ሚስተር ዋንግ ኣስዒቡ፣ ፕሬዚደንት ኢሳያስ ኣብ ዞባ ሲሽዋን ዝገበሮ ዑደት ምስቲ ምስ ፕሬዚደንት ሺ ዝተበጽሐ ስምምዓት ተደሚሩ ኣብ መጻኢ ንዝህሉ ክልተኣዊ ዝምድናታት ዘበርኽ ከም ዝኸውን ጽኑዕ እምነቱ ብምግላጽ፣ ኣውራጃ ሲሽዋን ኣብ ህንጸት ትሕተ ቅርጺ፣ ሕርሻን ቱሪዝምን ክትተሓጋገዝ ድልውቲ ምዃና ኣረጋጊጹ። ንፍሉይነት ዝምድና ኤርትራን ቻይናን ኣብ ኣፍሪቃ ዝጠቐሰ ፕሬዚደንት ኢሳያስ ብወገኑ፣ 14 ልምዓታዊ ቀዳምነታት ኤርትራ ብዝርዝር ድሕሪ ምቕራብ፣ ፕሬዚደንት ሺ ትግባርኦም ክከታተል ከም እተላበዎ ጠቒሱ፣ ወፍርታትኩም ጽባሕ ዘይኮነ ሎሚ ክትጅምሩ ትኽእሉ ኢኹም ብምባል፣ ኣብ ውሽጢ 5 ክሳብ 10 ዓመታት ዝጭበጥ ገስጋስ ክረአ ዘለዎ ተስፋ ገሊጹ። ብ16 ግንቦት እውን ፕሬዚደንት ኢሳያስ ኣብ ዝተፈላለያ ትካላት ዑደት ብምግባር ምስ ሓለፍተን ጽዑቕ ርክባት ከም ዘካየደ እቲ ዝበጽሓና ሓበሬታ ኣፍሊጡ። ኣብቲ ርክባት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤልን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕን ከምኡ እውን ኣምባሳደር ኤርትራ ኣብ ህዝባዊት ሪፐብሊክ ቻይና ኣቶ ጸጋይ ተስፋጽዮን ተረኺቦም ነይሮም። ጽዋእ ህያብ ናጽነት ኣብ ዞባ ጋሽ ባርካ ክተካይዶ ዝቐነየት ናይ ኣስታት 1700 ኪሎ ሜተር ዑደት ብንኡስ ዞባታት ደገ፣ ከርከበትን ሰልዓን ዛዚማ ኣላ። ትማልን ሎምን ንዝተኻየደ ስነ ስርዓት ዝተኸታተለ ወኪል ኤሪና ኣካል መብራህቱ ዘዳለዎ ጸብጻብ ኣሎ። ገርመስቀል ገረዝግሄር ከቕርቦ እዩ። ካብ 12 ጉንበት ኣብ 15 ንኡሳን ዞባታት ጋሽ ባርካ ብህዝብን ሰራዊትን ምዕሩግ ኣቀባብላ ክግበረላ ዝቐነየ ጽዋእ ህያብ ናጽነት ብ16ን 17ን ጉንበት ኣብ ንኡስ ዞባታት ድገ፣ ከርከበትን ሰልዓን ብምብጻሕ ናይ ኣስታት 1700 ኪሎ ሜተር ዑደታ ዛዚማ። እታ ጽዋእ ካብ መንሱራ ተበጊሳ ንምምሕዳራት ከባቢ ተኽረረትን ዓዲ ብርሂምን ሰንጢቓ ንኡስ ዞባ ድገ ኣብ ዝኣተወትሉ፣ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ዓሊ ኣብ ዘስምዖ ቃል፣ ንኡስ ዞባ ድገ ዕደና ቢሻን ሰፋሕቲ ጀራዲንን ዝሰላሰለሉ ማእከል ልምዓት ኣብ ርእሲ ምዃኑ፣ ኣብ እዋን ሰውራ ዓበይቲ ቅያታት ዝተፈጸመሉ፣ ልዕሊ ኩሉ ድማ መቓብር ቀዳማይ ስዉእ ሰውራ ኤርትራ ዝርከበሉ ምዃኑ ገሊጹ። እታ ጽዋእ ብውዕዉዕ ህዝባዊ ሰልፊ ተዓጂባ ምምሕዳር ከባቢ ኬሩ ምስ በጽሐት፣ ኣብ መቓብር እቲ ኣብ ንኡስ ዞባ ፎርቶ ተወጊኡ ኣብ ኬሩ ዝተሰውአ ቀዳማይ ስዉእ ሰውራ ኤርትራ ዓብዱ መሓመድ ፋይድ ብምብጻሕ፣ ብምምሕዳራት ከባቢ ሃዋሻይትን ኣፊምቦልን ኣቢላ ናብ ንኡስ ዞባ ከርከበት ኣምሪሓ። ኣብ ዲጋ ከርከበት ኣብ ዝተኻየደ ብባህላዊ ትልሂትን ስሉማት ኣግማልን ኣፍራስን ዝተሰነየ ናይ ምርኻብ ስነ ስርዓት፣ ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ኣብ ዝሃቦ መግለጺ፣ እቲ ንኡስ ዞባ መንግስቲ ብዝሃቦ ልዑል ጠመተ ብደረጃ ሃገር ብዕብየቱ ኣብ ቀዳማይ ደረጃ ዝስራዕ ስትራቴጂካዊ ዲጋ ተሃኒጹሉ፣ ንዓበይቲ ልምዓታዊ መደባት ዝድርኽ ትሕተ ቅርጺ ይዋደደሉን ህዝቢ ተጠቃሚ ክኸውን ልዑል ጻዕሪ ይካየድን ከም ዘሎ ኣብሪሁ። ጽዋእ ህያብ ናጽነት ኣብ ንኡስ ዞባ ሰልዓ ኣብ ዝገበረቶ ዑደት፣ ኣብ ዓድታት ኣብረካብ፣ ሕሩም፣ ገበይ ጻዕዳን ርከብን ህዝቢ ብምዕሩግ ኣገባብ ተቐቢልዋ። ኣብ ሓውሲ ከተማ ርከብ ኣብ ዝተገብረ ወግዓዊ ስነ ስርዓት ድማ፣ ኣመሓዳሪ ንኡስ ዞባ ሰልዓ ኣቶ ውኤላ መሓመድ ዓሊ፣ እቲ ንኡስ ዞባ ኣብ ግዜ ሓርነታዊ ቃልሲ ቀንዲ ደጀን ህዝባዊ ግንባር ሓርነት ኤርትራ ምንባሩ ብምጥቃስ፣ ኣብዚ ግዜ እዚ ማእከል ዕደና ዛራ ብምዃን ኣብ ልምዓታዊ መደባት ሃገር ዕዙዝ ተራ የበርክት ከም ዘሎ ገሊጹ። ጽዋእ ህያብ ናጽነት ኣብ ንኡሳን ዞባታት ሰልዓን ከርከበትን ዑደት ኣብ ዘካየደትሉ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣቦ መንበር ባይቶ ኣቶ ዑስማን መሓመድ ዓሊ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣምባሳደር ማሕሙድ ዓሊ ጃብራ፣ ኣደ መንበር ሃማደ ወይዘሮ ይሕደጋ ዮሃንስን ዝርከብዎም ሓለፍቲ ክፍልታት ምምሕዳር ዞባ ጋሽ ባርካ ኣሰንዮማ ነይሮም። ካብ መደባት ጽምብል ናጽነት ከይወጻና፣ ኣብ ዞባ ደቡብ መበል 32 ዓመት ጽምብል ናጽነት ንምምዕራግ ዝተፈላለዩ መደባት ይሰላሰሉ ኣለዉ። ብዛዕባ እቲ መደብን ብደረጃ ዞባ ዝካየድ ጽምብልን ወኪል ኤሪና ፊልሞን ትካቦ ንዋና ዳይሬክተር ክፍሊ ባህልን ስፖርትን ኣዘራሪብዎ ኣሎ። ኣርሴማ ኣስመሮም ከተቕርቦ እያ። ቅያ ስጡም መስርዕ ብዝብል ቴማ ብ7 ጉንበት ብምቕባል ጽዋእ ህያብ ናጽነት ዝፈለመ መደባት ጽምብል መበል 32 ዓመት በዓል ናጽነት ኣብ ኩለን ንኡስ ዞባታት ደቡብ ብዝተፈላለየ መሰናድኦታት ይቕጽል ኣሎ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ መሰናድኦታት ንቖልዑት ኣብ ግምት ዘእተወ ባህላውን ስነ ጥበባውን መደባት፣ ኣብ ሃገራዊ ህንጸት ዘተኮረ መደብ ዋርሳ፣ ከምኡውን ስፖርታዊ ውድድራትን ሰሚናራትን ከም ዘጠቓልል ሓቢሮም። መደብ ቆልዑ ትማሊ ጀሚርና ኣለና፣ ዕለት 15። መደብ ቆልዑ ንብሎ እዚ ቆልዑ ብግጥሚ ድዩ፣ ብኻልእ ናይ ቅብኣ ስርሓ ድዩ፣ ብኻልእ ናይ ድራማ ድዩ፣ ናይ ደርፍታት ድዩ፣ ናይ ትልሂት ድዩ፣ ዝተፈላለየ ሓደ ቅርዓት ከፊትናሎም ኣለና። ኣብ ማእከል መንደፈራ ኣብቲ ጅራ ፊዮሪ ቅብኣ ጎደና ዝበሃል ኣሎ። ንሱ ሎሚ እውን ቀጺሉ ዝውዕል እዩ። ቅብኣ ጎደና ከዓ ካብ 16 ክሳብ 17 ዝካየድ እዩ። ቆልዑ ኣብ ወፂኦም ናይ ትምህርቲ ናይ ስልጠና ክወሃቦም ፀንሐ፣ በብእዋኑ ኣብ ቤት ትምህርታቶም ክወዳደሩ ዝፀንሑ ተኣኪቦም፣ ንዕኦም ዝኾኑ ዳያኑ ተፈልዮምሎም፣ ንዕኦም ዝኾኑ መምሃራን ተፈልዮምሎም፣ ቅብኣ ኣብ ጎደና ነፃ ዝኾነ ቦታ ኣብ ውዳስ ተሰሪሕሎም ኣሎ። እቲ ቅንያት ቅነ ናፅነት ክኸውን ስለ ዘለዎ፣ ስለዚ ኣብኡ ክቕንዮም እቶም ቆልዑት። ብደረጃ ዞባ ዝመጽእ 22 ጉንበት ኣብ ስታድዩም መንደፈራ ንዝካየድ ጽምብል ክግበር ዝጸንሐ ምድላዋት እውን ከም እተጻፈፈ ዝሓበረ ኣቶ ኣብርሃም፣ እቲ መደብ ልዕሊ 700 ተመሃሮን ተላሃይትን ዝሳተፍዎ ሙዚቃዊ ምርኢት፣ ከምኡውን ደርፍታትን ድራማን ከም ዝርከቦ ኣብሪሆም። ናይ ክቡር ኣመሓዳሪ ዞባ ደቡብ ዝህቦ መግለጺ ክህልወና እዩ። ናይቲ ቃል ናይቲ ዕለት እቲ ማለት እዩ። ካልእ ደርፍታት ኣሎ፣ ንዕኡ ዘሰንዩ ትልሂታት ኣለዉ፣ ድራማ ኣሎ፣ ንዕኡ ተባሂሉ ዝተሰርሐ ምስዚ ግዜ ክኸይድ ኣለዎ ኢልና ዝሓሰብናዮ ድራማ፣ ምርኢት ተምሃሮ ናይ ክላስ ቴኒክስ ክሳብ 600 ዝኾኑ ተምሃሮ ዘለዎ ምርኢት እዩ እዚ። ክሳብ 120 ተምሃሮ ኣብ ትልሂት ጥራይ ዝሳተፉ ኣለውና። 60 ካብኦም ካብ ንኡስ ዞባ ድባርባ ኮይኖም ልምምዶም ዘካይዱ ዘለዉ እዮም፣ ናይቲ ንኡስ ዞባ እዮም። እቶም 60 ከዓ መንደፈራ ዘለዉ እዮም። ድሓርቲኦም ኣግዒዝና ኣራኺብና ናብ ውዱእ ስራሕ ዝበፅሕ ዘሎ እዩ። ሕጂ ንምግዓዞም ንዳሎ ኣለና ነቶም ናይ ድባርባ። ደርፍታት ከዓ ሸሞንተ ደርፍታት ተመሪጹ ኣሎ። ወግዓዊ ጽምብል ኣብ ዞባና ዕለት 22 ኢና ንሕዛ። ካብ መጀመሪኡ እውን ብኣያ ተታሒዛ። ብኣ ዝሓዝናሉ ምኽንያት ከዓ ምስ ምፍራስ ግንባር ዕርዲ ደቀምሓረ ኣተሓሒዝና ኢና ንሕዛ። ብዘይካዚ ኣብ ምውርራስ ሃገራዊ ክብርታትን ምዕቃብ ሓድነትን ስኒትን ህዝብና ኣገዳሲ ተራ ዝጻወት መደባት ኮማዊ ዳሳት ኣብ ኩለን ንኡስ ዞባታት ብደረጃ ምምሕዳራት ከባብን ዓድታትን ከም ዝካየድ ብምግላጽ፣ ብዝበለጸ ንምምዕራጉ ልዑል ምድላዋት ተገይሩ ከም ዘሎ ኣፍሊጡ። ካልእ መደብ ኮማዊ ዳሳት እዩ። እዚ ኣብ 12 ንኡሳን ዞባታት ክካየድ ዝጸንሐ እዩ። ምስዚ ናይ ኮቪድ ኩነታት ምናልባት ተቋሪጹ ዝጸኒሐ እዩ። ሕጂ ኸኣ ከም ብሓድሽ ተበራቢሩ መምርሒ ተዋሂቦን ኣሎ። ንኡሳን ዞባታት ነፍሲ ወከፍ ኣመሓዳሪ መምርሒ ተቐቢሉ ኣሎ ማለት እዩ። ኮማዊ ዳሳት በቲ ዝግባእ መልክዑ በቲ ዝጸንሖ ኣገባብ ክበዓል ከም ዘለዎ። ምኽንያቱ ኮማዊ ዳሳት ብልጭኡ እንታይ እንተ ኢልካኒ፣ ብልጫ ናይ ኮማዊ ዳሳት ዋላ ህፃን እውን ዝሳተፎ ስለ ዝኾነ ኣብ ዓዱ ስለ ዘለዎ ኣብ ዓዱ እንተ ረሓቐትሲ ኣብ ምምሕዳር ከባቢ ተን ቅርብርብ ዝበላ ዓድታት ኣብ ምምሕዳር ከባቢ እንተዘይኮይኑ ግን ኣብ ዓዱ ክበዓል እዩ እቲ መምርሒ ተዋሂቡ ዘሎ። ስለዚ ኩሉ ንናፅነት ኣብ ግምት እትዩ ክስዕስዕ፣ ክፃወት፣ ታሪክ ክፈልጥ፣ ምርኢት ክርኢ፣ ዝተፈላለየ ንጥፈታት ብዛዕባ ናፅነት ከካይድ ሓይሊ ይህቦ ማለት እዩ። እቲ ድሮ ተጀሚሩ ዘሎ ስፖርታዊ ውድድራት ኩዕሶ እግሪ፣ ብሽክለታን ኣትሌቲክስን ዝሓቆፈ ምዃኑ እውን ኣረዲኡ። ኣብ መወዳእታ ኣቶ ኣብርሃም ኣብ ምቕባል ጽዋእ ህያብ ናጽነት ብሉጽ ምድላዋት ብምግባር ነቲ ዑደት ንዘማዕረጋ ንኡስ ዞባታት ፍሉይ ሽልማት ናጽነት ክዕደል ምዃኑ ሓቢሩ። ኣብ ንኡስ ዞባ ባጽዕ ብምኽንያት ዝኽሪ መበል 32 ዓመት በዓል ናጽነት ዝተወደበ ቅነ ኣብያተ ትምህርቲ ካብ 10 ክሳብ 14 ግንቦት ተቓኒዑ። እቲ 743 ደቂ ኣንስትዮ ዝርከብኦም 1623 ተምሃሮ ማእከላይን ካልኣይን ደረጃ ዝተሳተፍዎ ቅነ ሰሚናራት፣ ኣስተምህሮታትን ፍልጠት ጠቀስ ውድድራትን ዘጠቓለለ እዩ ነይሩ። ኣብቲ ኣጋጣሚ ዓለማዊ ምዕባለታትን ጽልውኡን ኣብ ከባቢና ብዝብል ኣርእስቲ ሰሚናር ክቐርብ እንከሎ፣ ኣብ ጥዕና ፍርያምነትን ብስጋዊ ርክብ ዝመሓላለፉ ረኽስታትን ዘተኮረ ጥዕናዊ ኣስተምህሮ ብክኢላታት ተዋሂቡ። ብዘይካዚ ኣብ ኣብያተ ትምህርቲ ሕጥምሎን ሕርጊጎን ብሞያ ክስልጠኑ ዝጸንሑ ልዕሊ 250 መንእሰያት ተመሪቖም። ሓላፊ ሃማማተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ንኣገዳስነት ናይቲ ቅነ ብምጥቃስ፣ መንእሰያት ወረስትን ሓላፍነት ምርግጋጽ ዘላቒ ምዕባለ ከም ዘለዎም ዘገንዝብን ንቕሓት ዘስንቕን መደብ ከም ዝኾነ ኣነጺሩ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዝሃቦ መዛዘሚ ቃል፣ ናይ ሎም ዘመን ጽምብል ናጽነት ህዝቢ ኤርትራ ጻማ ጽንዓቱን ክምህ ዘይብል መኸትኡን ብግብሪ ኣብ ዝረኣየሉ ኣጋጣሚ ይበዓል ከም ዘሎ ብምጥቃስ፣ ታሪኽ ኤርትራውያን መንእሰያት ታሪኽ ቃልስን ተወፋይነትን ስለ ዝኾነ፣ መንእሰያት ዋጋ ናጽነት ብዕምቆት ተረዲኦም ንቑሕ ኣበርክቶኦም ከዕዝዙ ኣዘኻኺሩ። ኣብ ንኡስ ዞባ ጊንዳዕ መንግስቲ ብዝገብሮ ወፍርን ዕዙዝ ኣበርክቶ ህዝብን ኣብ ዝሓለፈ ናይ ናጽነት ዓመታት ኣዕጋቢ መደባት ልምዓት ከም እተሰላሰለ ተገሊጹ። ወኪል ኤሪና ኢብራሂም ነፋዕ ብመልክዕ ጸብጻብ ንዘዳለዎ ትሕዝቶ ያዕቆብ ገብረትንሳኤ። ኣብ ንኡስ ዞባ ጊንዳዕ ብተሳትፎ ኮም ዝተፈላለየ መደባት ልምዓት ከም እተተገበረን ይትግበር ከም ዘሎን ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ዝሓለፈ ናይ ናጽነት ዓመታት መንግስቲ ብዝገበሮ ወፍርን ዕዙዝ ኣበርክቶ ህዝብን ቁጽሪ ትካላት ጥዕና ካብ ባዶ ናብ 10 ከም ዝዓበየን ብደረጃ እውን ከም ዝበረኸን ተጠቃምነት ህዝቢ ኣብ ዘመናዊ ሕክምና ድማ ብኡ መጠን ክብ ከም ዝበለ ዝሓበረ ኣቶ ዑመር፣ ካብ መዋለ ህጻናት ክሳብ ካልኣይ ደረጃ ኣስታት 60 ኣብያተ ትምህርቲ ስሩዕ ኣገልግሎት ይህባ ከም ዘለዋ ኣረዲኡ። ኣብ ኣገልግሎታት መጓዓዝያን መራኸቢታትን እውን ዓቢ ዝላ ከም እተመዝገበ፣ ከምኡ እውን ጽሩይ ስተ ማይ ንምውሓስ ዝተኻየደ ውሁድ ጻዕሪ ዝምስገን ውጽኢት ከም እተረኽቦ ብምሕባር፣ 80 ሚእታዊት ነበርቲ ንኡስ ዞባ ጊንዳዕ ጽሩይ ማይ ክሰትዩ በቒዖም ከም ዘለዉ ኣብሪሁ። ማይ ኩዕታት ንምፍዋስን ትሕተ ባይታዊ ማይ ንምህብታምን ብዝወጸ መደብ ድማ፣ ብህዝብን ናይ ስራሕ መሻርኽትን ኣብ ምምሕዳራት ከባቢ ሑጺት፣ ማይ ሓባር፣ ጸረት፣ ዓዲ ሽማን ደማስ ሽዱሽተ መጠነ ንኡስ ዲጋታት ከም እተሃንጻን ልዕሊ 70,000 ህዝቢ ዘሳተፈ ንጥፈታት ምዕቃብ ማይን ሓመድን ምግራብን ከም እተኻየደን ብኣሃዛት ኣሰንዩ ገሊጹ። ኣቶ ዑመር የሕያ ኣስዒቡ፣ ብተበግሶ ኮም ኣብ ጊንዳዕ፣ ነፋሲት፣ ጋሕቴላይ፣ እምባትካላን ደማስን መጸበዪ ነፍሰ ጾራት ክህነጽ ከሎ፣ ኣብ ሑጺትን ዕንደሊን ኣብያተ ትምህርቲ ከም ተሰርሓን ከም ተጸገናን፣ ከምኡ እውን ኣብ ዓጎምቦሳ ፋሕ ኢለን ዝነበራ 150 ስድራ ቤታት ኣብ ደማስ፣ ኣብ ሕሩም ሃገራዊ ሕዛእቲ ፈረሰገ ዝነበሩ ድማ ኣብ ጋሕቴላይ ከም ተጠርነፉ ኣነጺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ መወዳእታ፣ መነባብሮ ህዝቢ ዝልውጥ መደባት ልምዓት ብዝሓየለ ከም ዝቕጽል ብምርግጋጽ፣ ተሳትፎ ሕብረተሰብ ኣብ ዕቃበ ኣግራብን ምስሳን እንስሳ ዘገዳምን ክዓዝዝ ጸዊዑ። ካብ መውል ዞባ ዓንሰባ ብዝረኸብኦ ልቓሕ ኣብ መነባብሮአን ርኡይ ለውጢ ዘመዝገባ ደቂ ኣንስትዮ፣ ነቲ ዕድል ብምምስጋን ካልኦት ደቂ ኣንስትዮ ክኽተልአን ጸዊዐን። ንጸብጻብ ወኪል ኤሪና ተስፋ ሚካኤል ገብሬስ ኣዲብ ዓብዱ። ኣብ ዞባ ዓንሰባ ካብ መደብ ውህለላን ንኡስ ልቓሕን መውል ብዝረኸብኦ ናይ ልቓሕ ዕድል ኣብ ዝተፈላለዩ ንግዳዊ ንጥፈታት ተዋፊረን ዝርከባ ደቂ ኣንስትዮ፣ ምንጪ ቀጻሊ ቁጠባዊ እቶት ስድራ ቤተን ብምውሓስ ርጉእ መነባብሮ ክመርሓ ከም ዝበቕዓ ገሊጸን። እተን ብውሑድ መጠን ልቓሕ ተበጊሰን ኣብ ህይወተን ለውጢ እናምጽኣ ዝኸዳ ዘለዋ ደቂ ኣንስትዮ፣ ካብ ዝሓለፈ ተመክሮአን ብምቕሳም ንግዳዊ ንጥፈታተን ኣብ ዝዕምራሉ ደረጃ በጺሐን ምህላወን ብምጥቃስ፣ ኣብዚ ንኽበጽሓ ኣበርክቶ መውል ብቐሊል ከም ዘይግመት ሓቢረን። ቀንዲ ምስጢር ዓወተን ንዝረኸብኦ ልቓሕ ኣብ ግቡእ መዓላ ምውዓለንን ብትግሃት ምስርሐንን ምዃኑ ዝሓበራ እተን ወሃብቲ ርእይቶ፣ ኣብ ንግዲ ክነጥፋ ዝደልያ ደቂ ኣንስትዮ ኣብነተን ተኸቲለን መደባተን ብግቡእ ሰሪዐን ክብገሳ ጸዊዐን። ኣነ ንነፍሰይ ብጣዕሚ እየ ዘመስግኖ፣ ብጣዕሚ ኸዓ ውጽኢት ስለ ዝረኸብኩሉ ኸዓ የመስግኖም ማለት እዩ። ግን ጌርክን ኣይተጥፍኦ፣ ኣብ ካልእ መዓላኽን ኣይተውዕሎ፣ ክሰርሓሉ ኣለክን እብለን። ክትልቃሕ ከለኻ ንነብስኻ ሰሪሕኻ ከም ትመልሶ መጀመርታ ከተእምኖ ኣለካ። እቲ ሰልዲ ትልቅሖሲ ኣብ መዓላ ናይ ስራሕ ክውዕል ኣለዎ። ኣብ መዓላ ናይ ውልቀኻ ዘይኮነ፣ ኣብ መዓላ ናይ ስራሕ ክትሰርሓሉ ክትክእል ኣለካ። እንድሕር ሰሪሕካሉ ኸዓ ኩሉ ግዜ እንታይ ትኸውን? ትዕወት ኢኻ። ምኽንያቱ ልቓሕኻ ትመልሰላ፣ ናትካ ዝኾነ ነገር እናገበርካ መሊስካ እናተለቃሕካ ኣብ ልዕል ዝበለ ደረጃ ኢኻ ትበጽሕ። ኣብ ወርሓዊ እንድሕር ከፊልካዮ ወለድ ዝበሃል የብሉን እየ ዝብል ኣነ። ሓላፊ መደብ ውህለላን ንኡስ ልቓሕን ዞባ ዓንሰባ ኣቶ ጎይትኦም ሃብተጽዮን ብወገኑ፣ እቲ ቀንዲ ዕላማ ምምስራትን ምስፋሕን መጠነ ንኡስ ትካላት ብምትብባዕ፣ ናይ ብሕቲ ጽላት ንኽምዕብል ድርኺት ምፍጣርን ዜጋታት ኣታዊታቶም ዘኻዕብትሉ ኩነተ ምፍጣርን ከም ዝኾነ ሓቢሩ። እቲ ዓይነት ልቓሕ ናይ ጉጅለ ልቓሕ ኣለና፣ ናይ ውልቂ ልቓሕ ኣለና፣ ናይ ሰራሕተኛታት ልቓሕ ኣለና። ኣብዚ ዓይነት ልቓሕ ኢና ዘለና ንነጥፍ። ልቓሕ ስለ ዝኾነ ኣብቲ ርሑቕ ገጠራት እንዳኸድካ ልቓሕ ምሃብ እዩ። ኣብዚ መጺኦም ክወስዱ ዘይክእሉ ዓቕሙ ከኣ ድሩት ዓቕሚ ዘለዎም ክሰርሑ እናኸኣሉ ከለዉ ብሰንኪ ገንዘብ ከይተርፉ ብምባል ንናብቲ ርሑቕ ገጠራት እንዳኸድና ንዕድል ማለት እዩ። ቀንዲ ዓማዊሎም ኣብ ገጠራት፣ ሓውሲ ከተማታትን ከተማታትን ዝርከቡ ካብ ወግዓውያን ባንክታት ናይ ልቓሕ ዕድል ክረኽቡ ዘይክእሉ ፍሉይ ቆላሕታ ዘድልዮም ምዃኖም ብምብራህ፣ ኣብ 2022 ኣብ ዞባ ዓንሰባ ኣብ ዝርከባ 151 ዓዳዊ ባንክታት ኣስታት 32 ሚልዮን ናቕፋ ልቓሕ ከም ተዋህበ፣ ካብዚ ድማ እቲ 35.6 ሚእታዊት ማለት ልዕሊ 11.3 ሚልዮን ናቕፋ ንደቂ ኣንስትዮ ከም ተዓደለ ኣፍሊጡ። ደቂ ኣንስትዮ ኣዝየን ጥንቁቓት እየን። ኣብ ምሕደራ ገንዘብ ይኹን ምሕደራ ምህርቲ፣ ኣመሓዳሪት ኣብ ገዛ ትልካስ ጓል ኣንስተይቲ እያ ማለት እዩ። ዓይነት ልቓሕ ናህና እውን፣ እተን ዓይነት ልቓሕ ናህና እውን ንሰን እየን መብዛሕትአን ዝልቃሓ። ምኽንያቱ ኣብቲ ናይ ስድራ ቤት ህይወት ዘለዋስ ንሰን እየን። ንኣብነት ኣብዚ 2022 ዝነበራ ደቂ ኣንስትዮ ካብቶም 11,815፣ 5,434 ነይረን። ብሚእታዊት ክትሪኤን ከለኻ 46 ሚእታዊት እዩ። ልቓሕ 150,000 እዩ። ኣብዚ ከረን ኣብኡ ዝበጽሐት፣ ኣብኡ ደረጃ ዝበጽሐት ማለት እዩ። እዚአን ሕጂ ነዚ ብዙሕ መሳልል ሓሊፈን እየን ኣብኡ በጺሐን። ምኽንያቱ ካብ 30,000 ጀሚረን እየን ሸሞንተ ዑደት ሰጊረን ኣብ 150,000 ዝበጽሓ ደቂ ኣንስትዮ ኣለዋና ማለት እዩ። እዚአን ሕጂ ኣብ መነባብሮን እተን ጽቡቕ ለውጢ ዘምጽኣ ወይ ከኣ ነዚ ትካልና ኣዝየን ዝፈልጥኦ ማለት እዩ። ኣከፋፍለን እውን እንተኾነ ኣዝየን ብሉጻት እየን ደቂ ኣንስትዮ። እቲ ትካል ንዓማዊሉ ቅድሚ ናብ ወፍሪ ምብጋሶም ዘድሊ ሓበሬታ ከም ዝህብን ኣብ ባይታ መጽናዕቲ ብምግባር ከም ዘፍቅደሎምን ዝገለጸ ኣቶ ጎይትኦም፣ ግቡእ ምሕደራ ገንዘብን ኩነታት ዕዳጋ ምፍላጥ ግና ዓማዊል ክገብርዎ ዘለዎም መሰረታዊ ናይ ዓወት መንገዲ ምዃኑ ኣነጺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሰራዊት ቻይና ብደሴት ታይዋን ዝግበር ዝኾነ ናይ ምንጻል ፈተነ ወይ ግዳማዊ ምትእትታው ንምብርዓን ዓቕሚ ከም ዘለዎ ሚኒስትሪ ምክልኻል ቻይና ኣጠንቂቑ። ኣፈኛ ሚኒስትሪ ምክልኻል ቻይና ብ16 ግንቦት ኣብ ዝሃቦ ጋዜጣዊ መግለጺ፣ ሰራዊት ቻይና ዘካየዶ ወታደራዊ ልምምዳትን ድልውነትን ኣሐይልዎ ከም ዘሎ ብምግላጽ፣ ሉዓላውነትን ግዝኣታዊ ሓድነትን ሃገሩ ንምርግጋጽ ክምህ ከም ዘይብል ኣነጺሩ። እቲ ኣፈኛ ብተወሳኺ፣ ወታደራዊ ዝምድና ኣሜሪካን ደሴት ታይዋንን ንዝምድናታት ቻይናን ኣሜሪካን ብምብሕጓግ፣ ንሰላምን ርግኣትን ናይቲ ዞባ ዘሪግዎ ከም ዘሎ ብምጥቃስ፣ እዚ ግጉይን ሓደገኛን ስጉምቲ ደው ክብል ከም ዝግባእ ኣስሚሩሉ። ታሪኽ ክድገም ከም ዘይብሉ ዘዘኻኸረ እቲ ኣፈኛ፣ ንኣሜሪካ ተጎዝጊዝካ ንደሴት ታይዋን ንምንጻል ዝግበር ዝኾነ ፈተነ መፈጸምትኡ ዕንወት ምዃኑ ብምንጻር፣ ጉዳይ ደሴት ታይዋን ኣብ ዝምድና ቻይናን ኣሜሪካን ቀይሕ መስመር ምዃኑ ኣፍሊጡ። ሚኒስትሪ ምክልኻል ቻይና ነዚ መጠንቀቕታ እዚ ዝህብ ዘሎ፣ ኣሜሪካ ነታ ደሴት ናይ ልዕሊ 500 ሚልዮን ዶላር ወታደራዊ ደገፍ ክትገብረላ፣ ከምኡ እውን 200 ወታደራውያን ኣሰልጠንቲ ክትልእኽ ከም ዝወጠነት ኣብ ዝጋወሓሉ ዘሎ እዩ። ጉዳይ ደሴት ታይዋን ኣካል ናይቲ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ምዕባለ ቻይና ንምድራት ካብ ዝወስድኦ ዘለዋ ቅሉዕ ምትእትታውን ሸርሕታትን ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ሩስያ ትማሊ 16 ግንቦት ኣብ ዩክሬን ብዘካየደቶ መጥቃዕቲ ሚሳይል ኣሜሪካ ዝለኣኸቶ ስርዓተ መከላኸሊ ሚሳይል ከም ዘዕነወት ኣፍሊጣ። እቲ ዘመናዊ ስርዓተ ኣጽዋር ኪንዛል ብዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ከም እተወቕዐ ሚኒስትሪ ምክልኻል ሩስያ ሓቢሩ ኣሎ። ሩስያ ካብ ሃገራት ምዕራብ ናብ ዩክሬን ዝተላእከ ኣጽዋር ከተዕኑ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሩስያ ኣብ ተመሳሳሊ ዕለት ኣብ ርእሰ ከተማ ኪቭን ከባቢኣን ኣብ ልዕሊ ዝርከብ ዝተመርጸ ዕላማታት ዩክሬን ብዘካየደቶ ደብዳብ ከቢድ ንዋታዊ ዕንወት ከም ዝወረደ ተቓሊሑ። ዓመቱ ኣሕሊፉ ዘሎ ኲናት ዩክሬን ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ቀጥታዊ ወታደራዊ ረጽሚ ከየስዕብ ስግኣት ኣሎ። ኔቶ ነቲ ኲናት እናጓሃሃረ ካልእ ኣንፈት የትሕዞ ከም ዘሎ እዩ መንግስቲ ሩስያ ክወቅስ ጸኒሑ ዘሎ። ሰደድ ነዳዲ ሩስያ ድሕሪ ምውላዕ ኲናት ዩክሬን መሊሱ ከም ዝወሰኸ ጸብጻባት ኣህጉራዊ ወኪል ጸዓት ሓቢሮም። ብመሰረት እቶም ጸብጻባት፣ መጠን ሰደድ ነዳዲ ሩስያ ብፍላይ ኣብዚ ዓመት እዚ ከም ዝወሰኸ፣ እዚ ድማ ኣብ ቁጠባዊ ኣታዊታት ሩስያ እወታዊ ተራ ከም ዝገበረ ተፈሊጡ። ኣብ ወርሒ መጋቢት ኣስታት 13 ቢልዮን ዶላር ዝነበረ ኣታዊታት ሰደድ ነዳዲ ሩስያ፣ ኣብ ዝሓለፈ ወርሒ ሚያዝያ ናብ ልዕሊ 15 ቢልዮን ዶላር ከም ዝደየበ ተገሊጹ። ምውሳኽ መጠን ሰደድ ሩስያ፣ ሳዕቤናት እገዳ ሃገራት ምዕራብ ንምጉዳል ክተካይዶ ዝጸንሐት ሜላታት ከም እተዓወተ ዘመልክት ምዃኑ ክኢላታት ይጠቕሱ። ሩስያ ድሕሪ ምውላዕ ኲናት ዩክሬን ምስ ሓደስቲ መሻርኽቲ ሃገራት እተካይዶ ንግዳዊ ንጥፈታት ብናህሪ ከም ዝወሰኸ ጸብጻባት የረድኡ። ሃገራት ምዕራብ በቲ ኲናት ኣመሳሚሰን ኣብ ልዕሊ ሩስያ ኩሉ መዳያዊ ጸቕጢ ንምፍጣር ተደጋጋሚ እገዳታት ከጽድቓ ምጽንሐን ይግለጽ። ኣብ ብሪጣንያ መጠን ሽቕለት ኣልቦነት ኣብዚ ወርሒ እዚ ናብ ኣስታት 4 ሚእታዊት ከም ዝዓረገ ጸብጻባት ሓቢሮም። እቲ ኣሃዝ ኣብ ብሪጣንያ ኣብ ዝሓለፈ ዓሰርተታት ዓመታት ካብ ዘጋጠመ ተመሳሳሊ ክስተት እቲ ዝዓበየ ምዃኑ እዩ ዝግለጽ ዘሎ። ቁጠባዊ ቅልውላው ብሪጣንያ እናገደደ ይመጽእ ብምህላዉ፣ መጠን ሽቕለት ኣልቦነት መሊሱ ክዛይድ ተኽእሎ ከም ዘሎ ክኢላታት ናይቲ ዓውዲ ይእምቱ። ኣብ ብሪጣንያ ኣብዚ እዋን እዚ መጠን ቁጠባዊ ዝቕባበ ናብ ልዕሊ 11 ሚእታዊት ደይቡ ከም ዘሎ፣ ብሰንኩ ድማ ቁጠባ እታ ሃገር ናብ ደረጃ ዝሕታለ ከይወርድ እቶም ክኢላታት ስግኣቶም ክገልጹ ጸኒሖም ኣለዉ። ኣብታ ሃገር ብፍላይ ኣብ ዋጋታት መግቢ፣ ነዳድን ካልእ መሰረታዊ ጠለባት ህይወትን ብናህሪ ከም ዝወሰኸን ኣብ ህዝቢ ከቢድ ጸቕጢ ፈጢሩ ከም ዘሎ እዩ ዝሕበር። ብሪጣንያ ብደረጃ ዓለም ተኸሲቱ ብዘሎ ቁጠባዊ ቅልውላው ብኸቢድ ካብ ዝተጸልዋ ሃገራት ምዃና እዩ ዝጥቀስ። ኣብ ሚያንማር ተኸሲቱ ብዝቐነየ ሞቻ ዝተሰምየ ህቦብላዊ ማዕበል ኣማኢት ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ዝዓበየ ክፋልቲ ሰብኣዊ ክሳራ ብቁጠባውን ጸጥታውን ቅልውላው ሕልፊ ካልእ ከባቢታት ሚያንማር ተሃስዩ ኣብ ዘሎ ክፍለ ሃገር ራሕኪን ከም ዝሰዓበ እዩ ዝቃላሕ ዘሎ። ኣብቲ ከባቢ ተፈጢሩ ብዘሎ ባህርያውን ሰብ ዝሰርሖን ጸገማት ግዳያት ንምርዳእ ቅልጡፍ ስጉምቲ ክውሰድ ከም ዘይሓገዘ፣ በዚ ድማ ሰብኣዊ ክሳራታት ክብ ከም ዝበለ ተፈሊጡ። ብሰንኪ እቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ኣስታት 1 ሚልዮን ዜጋታት ሚያንማር ከም እተመዛበሉ እዩ ዝግለጽ ዘሎ። ገዚፍ ክፋል ህዝቢ ሚያንማር ብሰንኪ ጸጥታውን ወተሃደራውን ጸገማት ርጉእ ህይወት ክመርሕ ከም ዘይጸንሐ ናይ ቀረባ ተዓዘብቲ ይሕብሩ። ህቦብላዊ ማዕበል ሞቻ ኣብ ጎረቤት ሃገር ባንግላደሽ እውን ብቐሊል ዘይግመት ሰብኣውን ንዋታውን ክሳራታት ከም ዘውረደ ጸብጻባት የረድኡ። ኣብ ኢጣልያ ብ16 ግንቦት ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣዊ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። ምስቲ ንኣዋርሕ ድሕሪ ዝቐጸለ ብርቱዕ ደርቂ ዝሰዓበ ዕልቕልቕ ብዝተኣሳሰር ብውሕዱ ሓሙሽተ ሰባት ከም ዝሞቱ ዝሓበሩ ጸብጻባት ሲቪላዊ ድሕነት፣ ሓያሎ ካልኦት ኣብ ትካላት ጥዕና ተዓቒቦም ከም ዘለዉ ኣረዲኦም። ሰሜናዊ ምብራቕ ኢጣልያ እቲ ዝያዳ ዝተጸልወ ምዃኑ ዝጠቐሱ እቶም ጸብጻባት፣ ኣሽሓት ስድራ ቤታት ናብ ውሑስ ቦታ ክግዕዙ ተገዲዶም ከም ዘለዉ ሓቢሮም። ሓጽብታት ኣፍላጋትን ብምምልኡ ተወሳኺ ሓደጋታት ዕልቕልቕ ከይስዕብ እውን ተሰጊኡ ኣሎ። ትማሊ 16 ግንቦት ኣብ ማላዊ ኣብ መንጎ ኣብ ኣገልግሎት ህዝባዊ መጓዓዝያ እተዋፈረት ጃልባን ጉማሬን ብዘጋጠመ ሓደጋ ግጭት 23 ተሳፈርቲ ደሃዮም ብምጥፍኡ መይቶም ከይኮኑ ተሰጊኡ። ካብቲ ኣብ ፈለግ ሻየር ዘጋጠመ ሓደጋ 13 ሰባት ብህይወት ከም ዝደሓኑ ዝጠቐሱ ሰብ መዚ ማላዊ፣ ሬሳ ናይቲ ወዲ 1 ዓመት ህጻን ከም እተረኽበ ገሊጾም። ኣብዚ ኣብ ማላዊ ዝዓበየ ፈለግ ሓደጋታት ምጥሓል ጃልባ ከጋጥም ናይ ፈለማ እኳ እንተዘይኮነ፣ ኣብቲ ፈለግ ብብዝሒ ምስ ዝርከቡ ጉማሬታት ብምግጫው ሓደጋ ክኽሰት ግን ናይ ፈለማ ተርእዮ ምዃኑ እዮም ነበርቲ ናይቲ ከባቢ ዝሕብሩ። ኣብ ዝሓለፈ ወርሒ ኣብቲ ፈለግ ብዘጋጠመ ሓደጋ ምጥሓል ጃልባ ብውሕዱ ሓሙሽተ ሰባት ከም ዝሞቱ ናይ ሽዑ ጸብጻባት ይዝክሩ። ዜና ቅድሚ ምዝዛምና ቀንዲ ነጥብታቱ ክንደግመልኩም። ፕሬዚደንት ኢሳያስ ኣፈወርቂ ምስ ሰብ ስልጣን ቻይናን ዴሳዊ ሰልፊ ቻይናን ርክባት ኣካይዱ። ጽዋእ ህያብ ናጽነት ናይ ዞባ ጋሽ ባርካ ዑደታ ብንኡስ ዞባታት ደገ ከርከበትን ሰልዓን ዛዚማ። ኣብ ዞባ ደቡብ ብዑደት ጽዋእ ህያብ ናጽነት ዝጀመረ መደባት ጽንብል ናጽነት ብውዕውዕ መንፈስ ይቕጽል ኣሎ። ሰራዊት ቻይና ናይ ምንጻል ፈተነ ደሴት ታይዋን ንምብርዓን ዓቕሚ ከም ዘለዎ ሚኒስትሪ ምክልኻል ቻይና ኣጠንቂቑ። ሩስያ ኣብ ዩክሬን ብዘካየደቶ መጥቃዕቲ ሚሳይል ኣሜሪካ ዝለኣኸቶ ስርዓተ መከላኸሊ ሚሳይል ከም ዘዕነወት ኣፍሊጣ። ሰደድ ነዳዲ ሩስያ ድሕሪ ምውላዕ ኲናት ዩክሬን መሊሱ ከም ዝወሰኸ ጸብጻባት ኣህጉራዊ ወኪል ጸዓት ሓቢሮም። ናይዚ ሰዓት ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።